راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتس راديو سلام بززلخمو كبرا سمعتي نايلومي سنبت 11 تقمتي فنونا انه يفلمالو زينا كنقدمينا فلما ارساتو ፓርላማ ሕብረት ኤውሮጳ ናይ ኤውሮጳ ዜግነት ዘሎ ዳዊት ይስሐቅ ዝርከቦም ኤርትራውያን ናይ ፖለቲካ እስራት ክፍትሑ ደጊሙ ጸዊዑ ኡጋንዳ ናጽነታ ካብ ዝረኸበትሉ 58 ዓመታት እቲ 34 ዓመታት ብሓደ ፕሬዝደንት ያ ትምራሕ ዘላ ሶማል ኣብ ውሽጢ 7 ወርሕ ክልተ ቀዳማይ ሚኒስትራት ነበር በኮቪድ-19 ሞይቶም هذه إذاعة إرنا ናብ ዝርዝር ዜና ምስ ንሰግር ድማ ፓርላማ ሕብረት ኤውሮጳ ናይ ኤርትራን ሽወደንን ድርብ ዜግነት ዘሎ ጋዜጠኛ ዳዊት ይስሐቅ ዝርከቦም ሓያሎ ኤርትራውያን ናይ ፖለቲካ እስራት ክፍትሑ ደጊሙ ጸዊዑ እቲ 27 ሃገራት ኤውሮጳ ዝወከለ ፓርላማ ነዚ ዝጸውዐ ብዛዕባ ሰብኣዊ መሰላት ኤርትራ ኒካራጓን ሳዑዲ ዓረብን ኣመልኪቱ ብሓሙስ 8 ጥቅምቲ ኣብ ዘካየዶ ኣኼባዩ ብፍላይ ኣብ ኤርትራ ካብ 2001 ናት ሒዞም ዝተኣስሩ ሓያሎ ኤርትራውያንን ናይ ኤውሮጳ ዜግነት ዘሎ ዳዊት ይስሐቅን ዛጊት ሃልዋቶም ከም ዘይፍለጥ ዝተሓሳሰበ ፓርላማ ሕብረት ኤውሮጳ መንግስቲ ኤርትራ ኣብ እምነትን ሃይማኖታትን ሓሳባት ብናጻ ምግላጽን ካልእን ዝፍጽሞ ዘሎ ምግሃስ መሰረታዊ መሰላት ደቂ ሰብ ብትሪ ኮኒኑ መሻርክቲ ሕብረት ኤውሮጳ ዝኾነ ሕብረት ኣፍሪካ ኣብታ ኣባሉ ዝኾነት ኤርትራ ምንጋስ ዴሞክራስን ምኽባር ሰብኣዊ መሰላትን ንኽህሉ ጻዕርታት ክገብር ተላብዩ እቲ ፓርላማ ነዚ ኣብ ጉዳይ ኤርትራ መልኪቱ ዘቕረቡ ሓሳብ ናይ 663 ኣባላቱ ደገፍ ክረክብ እንከሎ 19 ተቃውሞም ኣስሚዖም 13 ኣባላት ፓርላማ ኤውሮጳ ድማ ናይ ደገፍ ይኹን ናይ ተቃውሞ ድምጺ ካብ መሃብ ተቆጢቦም ኡጋንዳ ካብ ብሪጣንያ ናጽነታ ዝረኸበትሉ መበል 58 ዓመት ጸንቢላ እታ ምብራቕ ኣፍሪካ ትርከብ ሃገር ካብ 1894 ኣትሒዛ ን68 ዓመታት ኣብ መግዛእቲ ብሪጣንያ ድሕሪ ምጽናሕያ ኣብ 9 ጥቅምቲ 1962 ናጽነታ ረኺባ ካብ እዋን ናጽነታ ክሳብ 1986 ኣብ ዝነበረ 24 ዓመታት 7 መራሕቲ ብሰላማውን ጎነጻውን መንገድታት ክቀየሩ ዝረኣየት ዩጋንዳ ኣብዚ 34 ዓመታት ግና ብሓደ ሰብያ ትምራሕ ዘላ ብሓይሊ ብረት ናብ ስልጣን ዝመጸ ወዲ 76 ዓመት ኮይኑ ዘሎ ፕሬዝደንት ዩጋንዳ ዩዌሪ ሙሴቬኒ ዝመጽ ዓመት ኣብ ዝካየድ ምርጫ ተወዳዲሩ ኣብ ዘለዎ መንበር ክቕጽል ከም ዝደሊ ኣረጋጊጽሎ እቲ ፕሬዝደንት ኣብዚ እዋን እዚ ኣብ ምብራቕ ኣፍሪቃ ካብ ዘለዎ መራሕቲ ብዕድመን ንውሓት ስልጣንን ቀዳማይ ደረጃ ክሕዝ እንከሎ ፕሬዝደንት ሃገር ኤርትራ ኣቶ ኢሳያስ ኣፈወርቂ ድማ ካልኣይ ኮይኑ ይስዕቦ ቀዳማይ ሚኒስተር ሶማል ነበር ፕሮፌሰር ዓሊ ኸሊፍ ገልድያ ኣብ መበል 79 ዓመት ዕድሚኡ ኣብ ኢትዮጵያ ከተማ ጅጅጋ ከም ዝሞተ ተሓቢሩ እቲ ቀዳማይ ሚኒስተር ነበር ብ8 ጥቅምቲ በሃንደበ ድሕሪ ምማቱ ጠንቅሞቱ ኮሮና ቫይረስ ምዃኑ ሰበ ስልጣን ክልል ሶማል ናይ ኢትዮጵያ ገሊጾም እንተኾነ ዝኾነ ምልክታት ሕማም ከም ዝረኣየ ዝጠቐሱ መቕረቡ ነቲ መንግስቲ ኢትዮጵያ ዝተዋህበ መግለጺ ነጺጎም ኣለዉ ፕሮፌሰር ዓሊ ኸሊፍ ገልድያ ኣብ 2000 ዓመተ ምህረት ኣብ ዝቆመ መሰጋገር መንግስቲ ቀዳማይ ሚኒስተር ኮይኑ ዘገልገለዩ ብሰንኪ ኮሮና ቫይረስ ከም ዝሞተ ዝጥቀስ ዘሎ ቀዳማይ ሚኒስተር ሶማል ዝነበረ እዚ ካልኣዩ ኣብ ሚያዝያ ናይ ዓመት እውን ቀዳማይ ሚኒስተር ሶማል ነበር ኑር ሐሰን ሁሴን ዓደ ብሰንኪ ኮሮና ቫይረስ ኣብ ለንደን ከም ዝሞተ ይዝከር ኣብ ወርሒ ሐምለውን ካልእ ቀዳማይ ሚኒስተር ሶማል ነበር ሐሰን አብሽር ኣብ ቱርኪ ሞይትዩ ጠንቅሞቱ ኮሮና ቫይረስ ምዃኑ ኣይተነጸረን راديو إرنا